ዝኸበርኩም ሰማዕትና፣ ምሉእ ትሕዝቶ ዜና እንሆ። ምክትታልኩም ብኣኽብሮት ዝዕድም ዳናይት ተስፋዝጌ። በርእስታቱ ክፍልም። ፕረዚደንት ኢሳያስ ንሚኒስተር ጉዳያት ወጻኢ ግብጺ ተቐቢሉ ኣዘራሪቡ። ፍጡር ክራማት ተስፋ ዝህብ ምዃኑ ሓረስቶት ንኡስ ዞባ መንደፈራ ገሊጾም። ንመናበዪ ስድራ ስዋእትን መሰሰኒ ማዕከን ሕድሪ ሰማእታትን ገንዘባዊ ወፈያ ተገይሩ። ኣብ ዚምባብወ ኣጋጢሙ ብዘሎ ለብዒ ሕማም ሸሮኽ ኣብ ከተማ ሃራረን ከባቢኣን ጥራይ 21 ሰባት ሞይቶም። ኣብ ፈረንሳ መጠን ድኽነት ክብረ ወሰን ናብ ዝሓዘ ደረጃ ከም ዝደየበ ተገሊጹ። ዝርዝራት ዜና። ፕረዚደንት ኢሳያስ ኣፈወርቂ ንሚኒስተር ጉዳያት ወጻኢ ሪፓብሊክ ግብጺ ኣሰይድ ሳሚሕ ሹክሪ ትማሊ 13 መስከረም ኣብ ሰዓታት ቀትሪ ኣብ ህንጻ ሃገር ተቐቢሉ ኣዘራሪቡ። ኣብቲ ርክብ ሚኒስተር ሳሚሕ ሹክሪ ኣብ ምዕዛዝ ክልተኣዊ ዝምድና ከምኡውን ኣብ ዞባ ቀርኒ ኣፍሪቃ መጺኡ ዘሎ ምዕባለታት ሰላምን ኣገዳስነት ምድንፍዑን ዘተኮረ መልእኽቲ ፕረዚደንት ዓብዱልፋታሕ ኣልሲሲ ናብ ፕረዚደንት ኢሳያስ ኣፈወርቂ ኣብጺሑ። ፕረዚደንት ኢሳያስን ሚኒስተር ሳሚሕ ሹክርን ብተወሳኺ ኣብ ገስጋስ ናይቲ ኣቐዲሙ ኣብ መንጎ ኤርትራን ግብጽን ኣብ ዝተፈላለየ መዳያት ሽርክነታዊ መደባት ንምትግባርን ንምትሕግጋዝን ዝተኸተመ ውዕላት፣ ከምኡውን ኣብ መንጎ ኤርትራን ኢትዮጵያን በቲ ሓደ፣ ኣብ መንጎ ኤርትራ፣ ኢትዮጵያን ሶማልያን ዝተገብረ ስምምዓትን መዳያት ትግባርኡን ድማ በቲ ካልእ ተዘራሪቦምን ሓሳብ ንሓሳብ ተለዋዊጦምን። ሚኒስተር ሳምሕ ሽኩሪ ንኤሪና ኣብ ዝሃቦ ሓበሬታ፣ ኣብ መብዛሕትኦም ዝተላዕሉ ጉዳያት ርእይቶን መርገጽን ፕረዚደንት ኢሳያስን ፕረዚደንት ኣልሲስን ተመሳሳሊ ምዃኑ ክግንዘብ ከም ዝኸኣለ ብምጥቃስ፣ ምዕዛዝ ዝምድና ኤርትራን ግብጽን ኣብ ቁጠባዊ፣ ጸጥታውን ካልእን መዳያት ኣብ ምድንፋዕ መስርሕ ሰላም ዞባ ቀርኒ ኣፍሪቃን ጸጥታ ቀይሕ ባሕርን ወሳኒ ከም ዝኾነ ኣብሪሁ። ኣማኻሪ ፕረዚደንት ኣቶ የማነ ገብረኣብ ብወገኑ፣ ምብጻሕ ሚኒስተር ሳሚሕ ሹክሪ መቐጸልታ ናይቲ ኣብ መንጎ ክልቲኡ መንግስታት ክካየድ ዝጸንሐ ቀጻሊ ናይ ምምኽኻርን ምልውዋጥ ሓሳባትን ርክባትን ምዃኑ ጠቒሱ፣ ኤርትራ ተራ ግብጺ ኣብ ርግኣትን ሰላምን ናይቲ ዞባ ኣገዳሲ ምዃኑ ስለ እትኣምን፣ ካብ ነዊሕ እዋን ወሳኒ ዞባዊ ተራ ግብጺ ምስ ምምጻእ ፕረዚደንት ዓብዱልፋታሕ ኣልሲሲ ኣብ ስልጣን ግቡእ ቦትኡ ንምትሓዙ ንዝግበር ዘሎ ጻዕሪ ከም እትድግፎ ኣረጋጊጹ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብን ዳይሬክተር ቤት ጽሕፈት ፕረዚደንት ኣቶ ኣሚን ሓሰንን፣ ብወገን ሪፓብሊክ ግብጺ ድማ ኣማኻሪ ሚኒስተር ኣሰይድ መሓመድ ኣልሙላን ኣምባሳደር ኣብ ኤርትራ ኣሰይድ ያስር ሃሽምን ተሳቲፎም ነይሮም። ናይ ሎሚ ዓመት ህጡር ክራማት ንሓረስታይ ተስፋ ዝህብን ክሳብ ኣብ ቆፍኡ ዝኣቱ ጻዕሩ ክቕጽል ዘተባብዕን ምዃኑ ሓረስቶት ንኡስ ዞባ መንደፈራ ንኤሪና ኣብ ዝሃብዎ ሓበሬታ ገሊጾም። ኣብ ግዜ ሓጋይ ብዝገበርዎ ቅድመ ምድላዋትን ጽቡቕ ሸፈነ ብዘለዎ እኹል መጠን ዝናብን ተሓጊዙ ዘራእቶም ኣብ ደረጃ ምውላድ በጺሑ ምህላዉ ዝሓበሩ እቶም ሓረስቶት፣ ዝተጠቕምሉ ባህርያዊ ድኹዒ እውን ከም ዝሓገዞም ኣነጺሮም። ዲጋታትን ራህያታትን እውን እኹል ማይ ኣዋህሊለን ምህላወን፣ ዛጊት እውን ዝተራእየ ባልዕ ከም ዘየለ ዝሓበሩ እቶም ሓረስቶት፣ ቀጻሊ ሓለዋን ምክትታልን ክገብሩ ምዃኖም ኣረጋጊጾም። ሓላፊ ጨንፈር ሚኒስትሪ ሕርሻ እቲ ንኡስ ዞባ ኣቶ በረኸት ሃብተስላሴ ንኤሪና ኣብ ዝሃቦ ሓበሬታ፣ ክሳብ ሕጂ ብዝሃረመ 770 ሚሊ ሜተር ዝዓቐኑ ዝናብ፣ ኣብ 14,000 ሄክታር ዝተዘርአ 70 ሚእታዊት ኣካል ዝርከቦ ዘራእቲ ብሓፈሻ ኣብ ጽቡቕ ኩነታት ምህላዉ ብምግላጽ፣ ን200 ሓረስቶት ዝተዓደለ ምሩጽ ዘርኢ ስርናይ ኣብ ዘተኣማምን ደረጃ ከም ዝበጽሐ ኣብሪሁ። ብዛዕባ ሳጋን ባርኖስ ቀውዒ ዝተኻየደ ጎስጓስ ብግቡእ ስለ ዝተሰርሓሉ፣ ተርእዮ ባልዓት ብሓፈሻ ከም ዘየለ፣ ክራማት እውን ህዱእን በረድ ዘይተሓወሶን ምንባሩ፣ ኣብ እቶትን እቶታውነትን ዓቢ ኣስተዋጽኦ ክገብር ትጽቢት ከም ዘሎ ገሊጹ። ብተወሳኺ፣ ምስ ናይ ዝሓለፈ ዓመት ብምንጽጻር፣ መጋሃጫታት እኹል ሳዕሪ ኣብቂሉ፣ እንስሳታት ሓምላይ መግቢ ብምርካበን ኣብ ጽቡቕ ኩነታት ከም ዘለዋ ኣነጺሩ። ኣብ ዝተፈላለያ ሃገራት ወጻኢ ዝነብሩ ኤርትራውያን ንመናበዪ ስድራ ስዋእትን መሰሰኒ ማዕከን ሕድሪ ሰማእታትን ዝውዕል 10,800 ዶላርን 3,030 ዩሮን ከም ዘበርከቱ ሚኒስትሪ ኮሚተ ምሕጋዝ ጽጉማት ስድራ ስዋኣት ከተማ ሉዛን ስዊዘርላንድ 10,800 ዶላር፣ ንምጥያስ ስድራ ስዋኣት ማሕበረኮም ኤርትራውያን ነበርቲ ማንሃይምን ከባቢኣን ጀርመን ንመናበዪ ስድራ ስዋኣት 1,530 ዩሮ፣ ማሕበረኮም ኤርትራውያን ኣብ ዱዘልዶርፍ ጀርመን ድማ ኣብ ርእሲ እተን ቅድሚ ሕጂ ክናብይወን ዝጸንሑ ስድራ ቤታት ስውኣት ክልተ ንምውሳኽ 1200 ዩሮ ወፍዮም። ብዘይካዚ ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ ልደታ ማርያም ማንሃይምን ከባቢኣን ጀርመን ንመሰሰኒ ማዕከን ሕድሪ ሰማእታት 300 ዩሮ ኣበርኪታ። እዚ ድምፂ ሓፋሽ ኤርትራ እዩ። ኣብ ዚምባብወ ኣጋጢሙ ብዘሎ ለብዒ ሕማም ሸሮኽ ማለት ኮሌራ ኣብ ርእሰ ከተማ ሃራረን ከባቢኣን ጥራይ 21 ሰባት ብምማቶም ህዝባዊ ምትእኻብ ዝኽልክል ትእዛዝ ትማሊ 13 መስከረም ተመሓላሊፉ። ፖሊስ ዚምባብወ እቲ ቀዛፊ ሕማም ናብ ዝሰፍሐ ከባቢታት ንኸይላባዕ ንምክልኻል ዘመሓላለፎ ትእዛዝ ሓደ መዓልቲ ድሕሪ እቲ መንግስቲ ህጹጽ ናይ እዋን ሓደጋ ድንጋገ ምእዋጁ እዩ። ኣፈኛ ፖሊስ ዚምባብወ ኣብ ዝሃቦ ጋዜጣዊ መግለጺ፣ እቲ ወጺኡ ዘሎ ትእዛዝ ድሕነት ዜጋታት ንምሕላው ዝዓለመ ምዃኑ ብምሕባር፣ ዜጋታት ብጥብቂ ከኽብርዎ ጸዊዑ ኣሎ። ሚኒስተር ጥዕና ዚምባብወ ነቲ ለብዒ ኣብ ምግጣም ተዋፊሮም ንዘለዉ ሰራሕተኛታት ኣብ ዘስምዖ መደረ፣ ዛጊት ልዕሊ 3000 ሰባት በቲ ሕማም ተለኺፎም ከም ዘለዉ ከም እተረጋገጸ ኣነጺሩ። እቲ ሕማም ካብ ርእሰ ከተማ ሃራረን ከባቢኣን ወጻኢ ናብ ሰፊሕ ከባቢ ተላቢዑ ከም ዘሎ ዝገለጸ እቲ ሚኒስተር፣ ከምቲ ኣብ 2008 ዝተኸስተን ህይወት 4000 ዜጋታት ዝቐዘፈን ለብዒ ከይድገም ዘካይድዎ ስራሓት ከሐይሉ ኣተሓሳሲቡ። ኣብ 2008 ኣብ ዚምባብወ ብዝተኸስተ ለብዒ ሸሮኽ ልዕሊ 40,000 ሰባት ከም እተለኽፉ ጸብጻባት ይጠቕሱ። ድኽነት ክብረ ወሰን ናብ ዝሓዘ ደረጃ ክብ ኢሉ ከም ዘሎ ሓድሽ ዝተኻየደ መጽናዕቲ ኣነጺሩ። ብመሰረት ብግላዊ መጽናዕታዊ ትካል ዝተኻየደ መጽናዕቲ፣ ሓደ ካብ ክልተ ዜጋታት ፈረንሳ ኣብ ትሕቲ መስመር ድኽነት ከም ዝነብር፣ ሓንሳብ ኣብ ህይወቱ ኣብ ትሕቲ መስመር ድኽነት ከም ዝነበረ ወይ ድማ ናብ ትሕቲ መስመር ድኽነት ክወርድ ተገማጊሙ ከም ዘሎ ክፍለጥ ተኻኢሉ ኣሎ። ብዘይካዚ ልዕሊ 80 ሚእታዊት ካብ ዜጋታት እታ ሃገር ደቆም ኣብ መጻኢ ብስእነት ክሽገሩን ትሕቲ መስመር ድኽነት መነባብሮ ክመርሑን ከይግደዱ ከም ዝሰግኡ ዘመልከተ መጽናዕቲ፣ ኣብ 2006 ኣብ ዝተኻየደ ተመሳሳሊ መጽናዕቲ ሓደ ሲሶ ካብ ህዝቢ እታ ሃገር ጥራይ እቲ ስግኣት ከም ዝነበሮ ጠቒሱ። እዚ መጽናዕታዊ ጸብጻብ ዝወጽእ ዘሎ መንግስቲ ፈረንሳ ከተኣታትዎ ወጢኑ ዘሎ ሓድሽ ፖሊሲ ምጥፋእ ድኽነት ኣብዚ ቀረባ መዓልታት ንባይቶ እታ ሃገር ከቕርቦ ምዃኑ ኣብ ዝግለጸሉ ዘሎ እዩ። እንተኾነ ግን፣ እዚ ኣስታት 8 ቢልዮን ዩሮ ዝተገመተ ፖሊሲ፣ ምቁራጽ ንመንበሪ ገዛ ክግበር ዝጸንሐ ድጎማ ዝብል ውጥን ስለ ዝርከቦ፣ ካብ ተቓወምቲ ፖለቲካውያን ሰልፍታትን ህዝቢ እታ ሃገርን ተቓውሞ ክገጥሞ ከም ዝኽእል ይግለጽ። ዜና ኣብዚ ይፍጸም።